كوار تي في ود هيله سلام انتعنان أبزل لخمو ناتمنخو نلو مدما أبكرنا عمسجانا أبنوس عدميو لعل سلاسان حموشتن درفتات حلقز قد فدمصاوي حيزلكم متيلخو أبز مدب ناي كقربلكم زحاتتكم مو سنة أبنياتات ويكينتي أبز تعم أوان كقربلكم تسفال لني مسجانا يخنكم انت يورخيبوا يتكم طيبوا حمام انت قيدوا فوسيخ لتبوا تمخير دي ويستمني ويستمني ጸጋይ ንባዕሉ ሙዚቃ እዩ እዚኣ ከምዚኣ እዚ ከምዚ እናበለ ንፍልጠት ዝደለየ ሰብ ዘርእን ዝምህርን ዝነበረ ኣዝየ ዝፈትዎ ሰብ ኣዕሩኽ ኢና ነርና እናበለ ተዘክርኡ ዝገለጸ ቅድሚ ምሟቱ ድምፃዊ ብርሃን ባይረ ወዲ ባይረ እዩ ጸጋይ ኣብቲ ግዜቲ ኣባል ብሉ ባንድ ዝነበረን ካብ ቤት ትምህርቲ ኣትሒዝና መማህርትን ኣዚና እንፋቶን እንቀራረብን ነርና ኣብ ሙዚቃ ብዙሕ ይምሂሩኒ ከይተሓለለ ርህሩህ ድማ ነይሩ ዘለዎ ክእለትን ፍልጠትን ሙዚቃ ክራር ጊታርን ፋንፋምን ዝመሃረኒ ባዕሉ ከይበቐቐ ሓደ እዋን ጊታር ክትጻወት ከለኹ ኢደይ ማይና ማዕጎ የሸግረኒ ነይሩ ንኢደይ ብኢዱ ገይሩ እናደገፈ ይምህረኒ ኮታ ንዓያ ብህይወተይ ኣብነታዊ ሰብ እዩ እቲ ለዋሃን ምስክኒን ድምፃውን ሙዚቀኛን ጸጋይ በራኺ ይብል ድምፃዊ ኣብርሃም ባይረ ወዲ ባይረ موداتا سبعاتات بسنك مسرحات سانسور ناي تقرنيا كاسيت دارقا احتمني نيرو سنة أبابنيا ጸጋይ ድማ ኣብ 1982 ዓመተ ምህረት እዩ ቀዳሚት ካሴቱ ብቦክስ ጊታር ኣሕቲምዋ ኣብታ ካሴት ከም ብንብዓተይ ተኣረማ ፀሓይና በሪቓ ማይና ሃረመ ዝብላ ፍትዋት ደርፍታት ልቢ ሰማዓት ዝሰለባን ብኡኑ ብኡ ድማ ስሙ ሰማይ ተሰቕለ በዚ ዝተተባብዐ ጸጋይ ነቲ ተውህብኡ ብምጥቃም ኣብ ዓመቱ 1983 ዓመተ ምህረት እውን ካልአይቲ ካሴቱ ኣሕቲሙ ራህዋ ከሰል ተኸዲኑ ገጸይ ሓደራ ሓደራ ዝብላ ደርፍታቱ ከዓ ኣብ ትዝታዊ ደርፍታት ንዘለዎ ዓቕሚ ዝኸልዓ ነበራ ካብ ሊድ ናብ ቦክስ ጊታር ዝተሰጋገረ ጸጋይ ብድሕሪ ካልአይቲ ካሴቱ እውን ናብ ኢትዮጵያ ከተማ ኣዲስ ኣበባ ይምርሕዩ ኣብኡ ከዓ ኣብ ደርፍታት ትግርኛ ዳርጋ ንበይኒ እዩ ቤዝ ጊታር ዝጻወት ነይሩ ስነ ጥበበኛ ጸጋይ በራኺ ኣብ ሙዚቃ ትግርኛ ልዑል እጃም ካብ ዝገበሩ ብፍላይ ኣብቶም ካልኣይ ወለዶ ስነ ጥበበኛታትን ሙዚቀኛታትን ዝፍለጡ ካብ ዝነበሩ መንእሰያት ናይ አንበሳ ብጽሒት ዝወስድ ስነ ጥበበኛ ምዃኑ እንቃዓ ምስክርነት ክትረኽበሉ ከቶ ኣይትጽገምን ኢኻ ጸጋይ ኣብ ሊድ ጊታር ቤዝ ጊታር ክራር ኮነ ኣብ ኦርጋን ኣመና ጽቡቕ ክእለት ከም ዝነበሮ ኣብ ምቅንባር ሙዚቃውን ሉሉይ ግደን ተራን ተጻዊቱ ምንባሩ ዳርጋ ካብ ኩሎም መሳርሕቱን ይዕርኽቱን ትረኽቦ ህያው ምስክር እዩ ብፍላይ ኣብ ሰማንያታት ዝነበሩ መንእሰያት ጸጋይ ምስ ጊታር ዝነበሮ ፍቕሪ ናይ ኣደን ቆልዓን ፍቕሪ ከም ዝመሳሰል ካብ ኢዱ ጊታር ፈልዩ ክትሪኦ ኣጸጋሚ ምንባሩ ብኣንክሮ ካብ ዝዝክርዎ ሓደ ስነ ጥበበኛ ሙሴ ብርሃ
ባባ ሓሊብ እዩ ብተወሳኺ እውን ናይቲ ግዜት ተምሃሮ ቤት ትምህርቲ ቀይሕ ባሕሪ ናይ ቀደም ቀሃዝን ቤት ትምህርቲ ባርካን ኮምቦኒ ቁፅሪ የብሎምን ድምፃዊ ፀጋይ በራኺ ካብታ ብሓልዮትን ብፍቕርን ናብ እንዳ ቤተሰብ ይኹን ኣዝማድ ኣብ ማሕበራዊ ህይወትን ጉዳያትን ብምሕዋስ እትፍለጥን እትልለይን ስድራ ሕድሕዶም ሃልሃል ትብል ፍቕሪ ከም ዝነበረቶምን ይህን ሚህን ተባሂሎም ዝጓዓዙ ካብ ኣቦኡ ኣቶ በራኽ ተኽለን ካብ ኣዲኡ ወይዘሮ ትዕበር ኣያን ካብቶም 5 ኣሕዋትን ሓንቲ ሓብትን ዝፈረየት ስድራ መበራብዓይ ኮይኑ ብኣቦ እትውለድ ወይዘሮ ኣወጣሽ በራኽ ዝበሃላ እውን ኣለዋ ኣብ 1961 ዓመተ ምህረት ኣብ ማይ ተመናይ ኣስመራ ተወሊዱን ኣብኡ ዓብዩ ፀጋይ ገና ተምሃራይ መባእታ ደረጃ ኩሎ እዩ ሃርሞኒካ ማለት ፋንፋም መሊኹ ናይ ዝተፈላለዩ ድምፃውያን ደርፍታት ክደግም ጀሚሩ ተምሃራይ ማእከላይ ደረጃ ምስ ኮነ ድማ ጎኒ ጎኒ ትምህርቱ መሳርሒታት ሙዚቃ ክመሃር ጀሚሩ ኣብ 1978 ዓመተ ምህረት ገና ወዲ 17 ዓመት ከሎ ማለት እዩ ምስ ሳባ ባንድ ተጸምቢሩ ሳባ ባንድ በኣላይነት ፍስሃየ ኣረጋይ ትካየድ ዝነበረት ኮይና ከም በዓል በላይ ብርሃነ ገረዝግሄር የማነ ኺዳነ ተኽለ ዝነበረዋ ጉጅለ ባህልያ ዝበዝሕ ግዜ ኣብ ኣምባሳደር ሆቴል ፒካዲልን ብሉናይልን ድማ ትጻወት ነበረት ኣበርክቶ ፀጋይ ድማ ከም ድምፃውን ሊድ ጊታሪስታን እዩ ነይሩ ድምፃውን ሙዚቀኛን ፀጋይ በራኺ ኣብ ታሪኽ ዘመናዊ ሙዚቃ ትግርኛ ናይ ባዕሉ ኣሰር ዝሓደገ ወይ ዝዕረፈ ህቡብ ስነ ጥበበኛ ምዃኑን ኣብ ናይ ሎሚ ወለዶ ግና ንኽፍለጥ ብዝግባእ ኣተኩሮ ከም ዘይረኸበን ንሙዚቃ ዝተፈጥረን ምንባሩ ብዙሓት ሰባት ዝሰማምዑሉ ብርክት ዝበሉ ንእዝንን ንልብን ሰማዕቲ ዝሰማምዑ ደርፍታት ብምፍራይ ኣብ ግጥምን ዜማን ዝነበሩ ናይ ድርሰት ክእለት ዘመስከረ ህያው ስራሓት እዮም ገለ ንምጥቃስ ማይ እናሃረመ ካባይ ተፈሊኺ ይጽበይ ኣለኹ ማማ ማዕረንኹን ውዕለት ክዘይርሳዕ ዋለስመራይ ብንብዓተይ ተኣረማ ኣደይ ግለጹሎም ኢኺ ዋልፓራዲዞ ሞትር ግምቲ ከም ፀሓይ በሪቓ ሳባን ካልኦትን ኣብ ኢደ ስእሊ እውን ጽቡቕ ክእለት ከም ዝነበሮ ማህደር ታሪኹ ዝምስክሮ ኮይኑ ኣብ መወዳእታ 80ታት ምስ ድምፃዊ ኪሮስ ኣለማየሁ ይኹን ምስ ሮሃ ባንድ ብምዃን ኣብ ከተማ ኣስመራን ካልኦት ከተማታትን ሙዚቃዊ ምርኢት ኣቕሪቡ ነይሩ رهوة سنعي نفقرنا أخليل حبحبي تعلي سمك غيريو قبل ميني دحري قبل السم دحقو ساعتي مسكالي وقلت زير السماع عد رهوة سنعي نفقرنا أخليل حبحبي تعلي سمك غيريو قبل ميني دحري قبل السم دحقو ፀጋይን ሙዚቃን ከም ደምን ስጋን ዝግለጹ ነቶም ብሊድ ጊታርን ቦክስ ጊታርን ዝፈልጥዎ ከዓ
ሓድሽ ቅዲ ናይ ቤዝ ጊታር ሒዙ ምስ መጽኦም መወዳድርቲ ዘይብሉ ቤዚስታ ገይሮም ቆጸርዎ። ኣብ 1988 ዓመተ ምህረት ድማ ሙሉእ መሳርሒ ሙዚቃ ተጠቒሙ ሳልሰይቲ ካሴቱ ብምሕታም ክሳዕ ሬድዮ ኢትዮጵያ ኣብ ጉንበት 1989 ንቓለ መሕተት ተዓዲሙ እዩ። ግን እወ እዛ ዓለም ከምቲ ባዕሉ ዝደረፈላ ኣብ ሳልሰይቱ ካሴቱ እውን ህብብቲ ዝኾነት ሞት ርግምቲ ናይ ወዲ ሰብ መቕዘፍቲ ቆፀራ ዘይብላ ብቐትሪ ለይቲ እትብል ጌና ኸይተዘርግሕትን ከለያ ቆፀራ ዘይብላ ሞት ብሃንደበታዊ ሕማም ቅድሚ 29 ዓመት ወሲዳቶ ኣብ 29 ዓመት ህላውኡ ብዛ ምድሪ ድምፃዊ ጸጋይ በራኺ ውዑይን ሕውስን ምንባሩ ዝንገረሉ እታ ኣዝያ እተፍቅሮን ዘፍቅራን ዝነበረ ኣፍቃሪቱ መምህር ልያ ብርሃውን ኣይጸንሐትን ኣሰሩ ስዒባ ከምኡ እናበለት እዛ ምጭውቲ ስድራ ድሕሪ ኣቦኦም ኣብ 1969 ንጸጋይን ኣብ 1990 ዓመተ ምህረት ኣሰር ብኣሰር ንመስፍን ሃይለ ግርማይ ብርሃነ ኣሕዋትውን ኣብ መጨረሻውን ወላዲታ ዲኡ ወይዘሮ ትዕበ ኣብ 2009 ብኹቱር ሓዘን ካብዛ ዓለም ብሞት ተፈልዮም። እቲ ንምስሉ ሓድጊ ዘይገደፈ ስነ ጥበበኛ ጸጋይ በራኺ ክንዲ ውሉዱ ክንዲ ሕልፉ ክንዲ ንጹፉ ኣብ ንኡስ ዕድሚኡ ልዕሊ 35 ደርፍታት ሓድጊ ሓዲጉልና እዩ ሓሊፉ። ምስቲ መቐሩ ናባና ክቡራት ኣስተማቕርቲ ሙዚቃ ሓምቲ ካብ ደርፍታት እውን ከነቕርበልኩም ክንፍትን ኢና። ዋሕስና ባዕልኹም ጠጥዕሙን ኹልና ወዲ ሃይለ ካርቱም ሱዳን ምንጪ ኣብርሃም ብርሃነ ጋርዛ ንልዕሊ 250 ሓቲቱ ዝኣከቦ ሓበሬታታት ደቂ ዓበይቲ ንይካዋር ቲቪ ወዲ ሃይለ ሳብስክራይብ ሼር ላይክ ኮመንት ኣይንረስዕ። ይካዋር ቲቪ